ሰብአውያን ትካላት ኣብ ኢትዮጵያ ክልል ትግራይ ኣብ ዝርከቡ ኤርትራውያን ስደተኛታት ዝበጽሕ ዘሎ መጥቃዕትን ኣገዲድካ ምፍንቃልን ኣመልኪቶም ዝወጹ ዘለዉ ሓበሬታታት ከም ዘሻቀልዎም ተሓቢሩ ቅድሚቲ ኣብ ወርሒ ሕዳር ዝተጀመረ ውግእ ምኽሳቱ 96,000 ዝጽጉዑ ኤርትራውያን ስደተኛታት ኣብ ክልል ትግራይ ኣብ ዝርከባ 4 ማዓስከራት ከም ዝነበሩ ዝፍለጥ እዩ። ይኹን እምበር ብሰንኪቱ ውግእ ናብ ሱዳንን ርእሰ ከተማ ኢትዮጵያ አዲስ አበባን ከይተረፈ ምስዳዶም ዝፍለጥ እዩ። ንጸብጻብ ሳሌም ሰሎሞን ሳራፍሳይ ሒዛቶላ ዓለም ለኸ ጉጅለ ተጣባቂ ስደተኛታት ከም ዝበሎ ብሰንኪ እቲ ኣብ ኢትዮጵያ ክልል ትግራይ ዝካየድ ዘሎ ኩናት ሃዲሞም ዝነበሩ እናተኣከቡ ተገዲዶም ናብቲ ናይ ውግእ ከባቢ ትግራይ ወይ እውን ናብቲ ገዲፎሞ ዝመጹ ትውልድ ሃገሮም ኤርትራ ክምለሱ ይግበር ኣሎ። ሳራ ሚለር ላዕለወይቲ ክኢላ ዓለም ለኸ ስደተኛታት ከም ዝበልኦ ሓደገኛ ናብ ዝኾነ ከባቢ ብሓይሊ ክምለሱ ምግባር ኣዝዩ ዘተሓሳስብ ተግባር እዩ ኣብ ልዕሊ ኤርትራውያን ስደተኛታት ዝፍጸም ዘሎ። ኣብ ኢትዮጵያ ኮይኑ ናብቲ ቀንዲ ማእከል ኩናት ዝኾነ ከባቢ ወይ እውን ሃዲሞም ናብ ዝመጹሉ ትውልድ ዓዶም ኤርትራ ኣገዲድካ ክምለሱ ምግባር ዝለዓለ ጥሕሰት ዓለም ለኸ ሕጊ ስደተኛታት እዩ ኢለኔን ንሰን ወሲኸን እዞም ሓበሬታታት ካብ ስደተኛታት ስድሮኦምን ዘይመንግስታዊ ትካላት ኮይኖም ኣብ ኢትዮጵያ ውሽጢ እናሰርሑ ዝርከቡ ዝተኣከቡ ምዃኖም ንቪኦኤ ተዛሪበን እየን። ስቲንቨር ክሮስ ዝተባህለ ምስ ቪአርቲ ኒውስ ዝሰርሕ ቤልጅማዊ ሪፖርተር ኣብ ኢትዮጵያ ክልል ትግራይ ካብ ዝርከብ ማዓስከር ስደተኛታት ወፂኦም ናብ ሸራሪ ይኸዱ ዝነበሩ ስደተኛታት ረኺቡ ዘዘራረቦም ከም ዝበልዎ ሓደ ሰባት ካብቲ ማዓስከር ተገዲዶም ናብ ኤርትራ ክምለሱ ከም ዝተገብሩን ዕጡቃት ሰባትን መፂኦም ብሓይሊ ናብ መኻይን ክድይቡ ከገድድዎም ከም ዝረኣዩን ነጊሮምን እዮም ክብል ንቪኦኤ ተዛሪቡ እዩ። ኣብ ኢትዮጵያ ውድብ ሕቡራት ሃገራት ኮሚሽን ጉጅለ ህጽጽ ምላሽ ወሃቢ ዝኾኑ ክሪስ ሜልዘር ንቪኦኤ ብኢሜይል ኣብ ዝሃብዎ ምላሽ ስጋብ ሕዚ ትካሎም ናብ 4 ማዓስከራት ስደተኛታት ተመሊሱ ክሰርሕ ፍቃድ ኣይረኸበን። ይኹን እምበር ኣብ ክልቲኦም ማዓስከራት ምዕዳል መግቢ ከም ዝተጀመረ ይዛረቡ። ኣብ ልዕሊ ስደተኛታት ዝፍጸሙ ዘለዉ ምግዳዳት ግና ከም ዘተሓሳሰቦም ገሊጾም እዮም። ብዙሓት ነገራት ንሰሚዕና ኣብቶም ማዓስከራት ብዛዕባ ዝፍጸሙ ቅትለታትን ኣገዲድካ ምውሳድን እንተደኣ ብትኽክል ምፍጻሞም ተረጋጊጹ ግና ንዓለም ለኸ ሕጊ ዝጠሓሰ ዓብዪ ወንጀል እዩ። እንተኾነ ግን ናብቲ ቦታ ኸይድና ነዚኦም ከነረጋግጸሉ ኣብ እንኽእለሉ ኩነታት ኣይኮንና ንርከብ ኢሎም እዮም። እዚ ጉዳይ ኣቓልቦ ሰበስልጣን ኣሜሪካውን ከይሰሓበ ይተረፈን። ሴናተር ኮሪ ቡከርን ሴናተር ቶድ ያንግን ብሓባር ኣብ ዝሃብዎ መግለጺ ክልቲኦም ተጣባእቲ ወገናት ብመሰረት ዓለም ለኸ ሕጊ ኣብ ውሽጢ ዝርከቡ ሲቪል ማሕበረሰባት ንኸይጥቅዑን ነቶም ሃዲሞም ዝስደዱ እውን ካብ ሓደጋ ከድሕንዎምን ሓቲቶም እዮም። እቶም ሴናተራት ኣብ መግለጺኦም ኣብ ትግራይ ዝርከቡ ስደተኛታት ኤርትራ ብሓይልታት ኤርትራ ይቕተሉ ተዓፊኖምን ተገዲዶምን ናብ ኤርትራ ክምለሱን ከምኡውን ዝሓሸ ናብ ዝበልዎ ከባቢ ክኸዱ ኣብ ዝፍትንሉ እዋን ንኸይወፁ ዝግበሩ ክልከላታት ከም ዘለዉ ዝሕብሩ ጸብጻባት ኣዝዮም ከም ዘተሓሳሰብዎም እዮም ዝገለጹ። ኣብ ቀረባ ሰሙናት ይወፁ ዘለዉ ሓበሬታታት ከም ዘመላኽትዎ ወተሃደራት ኤርትራ ኣብ ኩናት ትግራይ ከም ዝተሳተፉ ዘረጋግጽዮም 5 ዲፕሎማት ብሳተላይት ዝተሓገዙ መረዳእታታት ከምኡውን ካብ ክልል ትግራይ ዝተረኽቡ ሓበሬታታት ብምጥቃስ ኣብ ባይታ ዝነበሩ ወተሃደራትን መረዳእታን ብምእካብ ከም ዘረጋገጹ ሮይተርስ ሓቢሩ እዩ። ወሃቦ ቃል ቤት ጽሕፈት ጉዳያት ወጻኢ ዩናይትድ ስቴትስ ንቪኦኤ ከም ዝነገርዎ ወተሃደራት ሓይልታት ኤርትራ ኣብ ናይ ውሽጢ ጉዳይ ኢትዮጵያ ናብ ትግራይ ዘሊኦም ከም ዝኣተው ዘረጋግጹ ሓበሬታታት ረኺብና ኣለና። እዚ ከም ከቢድ ጥፍኣት እዩ ዝውሰድ። ከምኡውን ኣብቲ ክልል ብዛዕባ ዝፍጸሙ ዘለዉ ጥሕሰት ሰብኣዊ መሰላት ኩሎም ወገናት ዓለም ለኸ ሰብኣዊ መሰላትን ሕግታትን ከኽቡር ይግባእ ኢሎም እዮም። ንሶም ምስ ካልኦት ዓለም ለኸ መሓዙትና ብምዃን ኣብቶም ዝተረኽቡ ሓበሬታታት ዘይሻራዊ ምጽራያት ክግበርን ዝፈጸሙ ኣካላት ተሓተቲ ክኾኑን ጻውዒት ነቕርብ። ኩሎም ወገናት ሰላም ንኸዕስሉን ንስደተኛታት ሓዊሱ ሰላማውያን ሰባት ክሕብሕቡን ከምኡውን ኣብ ትግራይ ኣትዮም ክዕዘቡ ሙሉእ ብምሉእ ክፍቀደሎም ጻውዒት ኣቕሪቦም እዮም። ሚኒስትር ሓበሬታ ኣቶ የማነ ገብረ መስቀል ግና ነቶም ኣብ ክልል ትግራይ ዝርከቡ ስደተኛታት ኤርትራ ዘጋጥሞም ዘሎ ጸገም ውድብ ሕቡራት ሃገራት ተሓታቲ እዩ ይብሉ። ኣቶ የማነ ኣብ ኤርትራ ቁጥሪ ህዝቢ ንኽቕንስ ብዝተበላሸው ፖሊሲታቱ መራሒ ብምዃን ዩኤንኤችሲአር ትካላውን መርበባውን መሳርሕታት ተጠቒሙ ንኸባቢ 2 ዓመታት ዘየቋረጽ ጠቐናታት ብምልጣፍ ሓላፍነት ዝጐደለ ተግባራቱ ይቕጽለሉ ኣሎ ክብሉ ይወቕሱ። ወሃብ ቃል ግብረ ኃይሊ መንግስቲ ኢትዮጵያ አቶ ሬድዋን ሁሴን በወገኖም ኣብ ልዕሊ ሰራሕተኛታት ውድብ ሕቡራት መንግስታት ተኹስ ከም ዝተኸፈተ ድሕሪ ምርግጋጾም
ብዘይናይ መንግስቲ ፍቃድ ናብቲ ክልል ምእታው ከም ዘይከኣል ተዛሪቦም እዮም ናብ ሓደ ቦታታት ክኸዱ ከም ዘይኽእሉ ተዘሪብዎም እዩ ክብሉ ኣብ መፈለምታ ወርሒ ታሕሳስ ንሪፖርተራት ኣብ ዝሃብዎ መብርሂ ከም ዝሓበርዎ ይኹን እምበር ንሳቶም ግና ንርእሶም ከም ጀብደኛ ቆፂሮም ናብ ዘይኸውን ህልኽ ኣትዮም እዮም ኢሎም እዮም ላዕለወይቲ ክኢላ ዓለም ለኸ ስደተኛታት ሳራ ሚለር ኣብቶም ማዓስከራት ዘሎ ኩነታት ኣጸጋምን ዋሕዲ መሰረታዊ ነገራት የጋጥሞም ከም ዘሎን ይዛረባ ውድብ ሕብራት ሃገራት ዋሕዲ መግቢ ኣገልግሎት ሕክምና ነዳድን ሓዊሱ ብዛዕባ ዘጋጥመና ዘሎ ዋሕድታት ሪፖርት ክገብር ጸኒሑ እዩ ስደተኛታት ዘድልይዎም ነገራት ኣይረኸቡን ነዚ እውን እዩ ነቲ ማዓስከር ገዲፎም ዝስደዱ ዘለው ይኹን እምበር ክስደዱ ከለው ኣብ መንገዶም ሓደጋ ከየጋጥሞም ኩሉ ክትሓባበሮም ይግባእ ኢለንን መሰሎም እዩ ህይወቶም ከድሕኑ ካብ ዝኾነ ቦታ ይኹን ኩነታት ክስደዱ እቲ ዘተሓሳስብ ጉዳይ ክምለሱ ምግዳድ ናብ